ما نجمر كنجمر لغلينا جمر دكتور كلكم بعد حنمتاكم على يوتيوب على فيسبوك كنت كاتبنا لكم كلكم حتعيشنا عندما تعيشنا كلكم بعد حنمتاكم أرزي متكم حسبكم كتفسسوا كتسمعون كتكاتعون كتلازموا متكم زلكم كلكم بعد حنمتاكم ناي لما عنتي تاني مودة أتخفار ناي زور يا ساناي لما عنتر استناخاني political road map يعتبر دكتور فتصم كأربعيو سانغار كأ كم مودريتر كوينو نزم درخ كمار حيو سانغار نبخ أنا لي دكتور سارة سامعي حديركم كما يغنيكم كلكم عايشنا سمعتنا ከምዚ ዝተገልፀ እዛ ናይ ሎሚ ዶክተር ፍፁም ከቕርበልናይ ሮድማፕ ናብ ፖለቲካል ትራንስፎርሜሽን ምስግጋር ኢና ንብል ዘለና ስለዚ ኣብ እዋን ምስግጋር ደጠምጠም ከይንብል ኣንፈትና ከይጠፍኣና ጉዕዞና ንፁር መታን ክኸውን ሓደ መርሓ ጎደና የድልየና እዩ እቲ መበገሲ ቅድሚ ሕጂ ካልኦት ብፆት ዘዳለውዎ መርሓ ጎደና ኣሎ ንሕና ኸ ነዚ መርሓ ጎደና ዝበሃል ብኸመይ ንሪኦ ነቶም ካልኦት ቅድመና ዘዳለውዎን ርኢናዮ ኢና ፈቲሽናዮ ብከምዚ እንተኾነ ይሓይሽ ዝብል ርእይቶ ሒዝና ኢና ንቐርብ ዘለና ኣብ ዝርዝሩ ኣገዳስነቱ ወይ ዕላምኡ ንፁር እዩ ምክንያቱ ለውጢ ይንዋህ ይሕፀር ኣብ ኤርትራ ለውጢ ክመፅእ እዩ ከይተዳለና እንተፀኒሕና ግን እንደገና ተበለፅቲ መፅኦም ክጨውይዎ እዮም ስለዚ ህዝብና ሓበራዊ መረድእ ተመታን ከጥሪ እዚ መርሓ ጎደና ዝበሃል ኣንፈት ክትሕዘና ስለዝኽእል ንኩለና ብተሓሳስባ እውን ከስምረና ስለዝኽእል ካብኡ መበገስታ ጌርና ኢና ንገብሮ ዘለና ዝተፈላለየ መርሓ ጎደና ክህልወና ኣብዚ እዋን እዚ ባህርያዊ እዩ ምክንያቱ ምውድዳር ኣይኮነን ዕላማና እንታይ ደኣኒ ዝተፈላለየ ርእይቶታት ሒዝካ ክቐርብ ከለካ ህዝቢ ኣብ ዝተመልአ ሓበሬታ ምርኩስ ገይሩ ዝሓሸ ኣማራፂ መታን ክረክብ ከም ነዚ ዕድል እዚ ንህዝብና መታን ክንከፍት ኢልና ኢና ካብዚ ንላዕሊ ግዜ ከይወስደልኩም ዶክተር ፍፁም እውን ተዳልዩ ምሳና መንጎና ስለ ዘሎ ትዕድል እቲ መድረክ ዶክተር ፍፁም ክሁቤ ድሕሪ ሰሚናር ናይ ዶክተር ፍፁም ከምቲ ክንገብሮ ዝቐነና ዕዱማት ኣጋይሽ ኣለውና ወረቐትና ኣቀዲምና ሰዲድና ኣሎም ሪኦሞ ኣፅኒዖሞ ስለ ዝመፁ ናይ ርእቶን ናይ ሕቶን ንዕኦም ቀዳምነት ክንህብ ኢና ብድሕሪኡ እዚ መድረክ ንኩሉ ሰብ ርእቶን ሕቶን ነፃ ክኸውን እዩ ይቐኒለይ መድረክ ናብ ዶክተር ፍፁም PowerPoint share ክገብር ኦኬ መፅያና ይቐኒልና ሰንጋል ታንክ ዩ እቲ ኢንትሮዳክሽን ኣገዳሲ መእተዊ ኢኻ ጌርካልና ስለዚ እቲ ከምዚ ዝተገልፀ እዚ ናይ ሎሚ መዓልቲ ትሕዝቶ ናይ ወረቐትና ብዛዕባ ናይ ትራንስፎርሜሽን ማለት እዩ ካብ ዘለናዮ ኩነታት ናብቲ ዝሓሸ ዝበለፀ ኩነታት ብከመይ ንሰጋገር እቲ ትሕዝኡ ማለት እዩ ስለዚ ሮድማፕ ክንብሎ ንኽእል ወይ ድማ ፐርፐዝፉል ትራንስፎርሜሽናል ቼንጅ ከዓ ክንብሎ ንኽእል ምናልባት ብትግርኛ ዕላማ ዘለዎ ለውጢ ናይ ንሓውሪ ዝግበር ለውጢ ዘይኮነ ዕላማ ዘለዎ ዕላማ ዝሓዘ ለውጢ ከመይ ጌርና ንገብር ሕጂ ትራንስፎርሜሽን ክበሃል እንከሎ ኖት ነሰሰርሊ ኩሉ ግዜ ኣብ ፖለቲካ ጥራይ ዘይኮነ ኣብ ቁጠባ ኣብ ውሽጢ ቁጠባ እውን
ዝተፈላለዩ ትራንስፎርሜሽናል ቼንጅ ክትገብር ትኽእል ኢኻ ማለት እዩ ግን ካብ እዋን ናብ እዋን እንዳተመሓየሸ እንዳፀበቐ ዝኸይድ ጉዕዞ ትራንስፎርሜሽናል ቼንጅ ክንብሎ ንኽእል ኢና ምዚ ናሕና ኩነታት ክንሪኦም ከለና ግን ዳርጋ ኣብ ባይታ ስለ ዘለና ናብቲ ዝድለ ክንበፅሕ ብዙሕ ስራሕ የድልየና ማለት እዩ ትራንስፎርሜሽናል ቼንጅ ግን ንኩለን ሃገራት ኣገዳሲ እዩ ዋላተን ምዕቡላ ዝበሃላ እውን ኣብቲ ዘካይድኦ ዋላ መፅናዕታዊ ጉዕዞታት ድዩ ምዕባለታት ድዩ ሓደስቲ ምህዞታት ድዩ ትራንስፎርሜሽናል ቼንጅ የድልየን እዩ ብመንፅር ናይ ሃገርና ክንሪኦም ከለና ግን ከምቲ ብኣምሆይ ሰንጋል ብዕምቀት ዝገለፆ እቲ ናይ ህልው ኩነታት ናይ ሃገር ዳርጋ ኩሉ ግዜ ኣብቲ ጭራ ነተን ምስኣ ኣብ መወዳእታ ተሰሪዐን ዝኸዳ ሃገራት ተሳሒጋ ትኸይድ ዘላ ሃገር እያ ዘለሃና ማለት እዩ ስለዚ ኣብ ኤርትራ ግድን ትራንስፎርሜሽናል ቼንጅ የድሊ ካብቲ ዘለናዮ ናይ ገባቲ ምልካዊ ስርዓት ናብ ህዝባዊ ዲሞክራሲያዊ ስርዓት ክንሰጋገር እቲ ትራንስፎርሜሽን ኣገዳሲ እዩ ማለት እዩ ንምንታይ ትራንስፎርሜሽናል ቼንጅ ንብል ንምንታይ ንግደስ ወይ እንታይ እቲ ኣገዳስነቱ እንታይ እቲ ትርጉሙ ብመንፅር ሃገርና ክንሪኦም ከለና ማለት እዩ ሕጂ ነዚ ክንሪኦ እንድሕር ኮይና እቲ ህልው ኩነታትና ብሕፅር ዝበለ ክድህስሶ ክፍትን እየ ምክንያቱ ኣብቲ ዝሓለፈ እዋን እውን ሰንጋል ፅቡቅ ገይሩ ገሊፅዎ ስለዝነበረ ምስኡ እንዳተሓሓዝና ክንሪኦ ንኽእል ኢና ንምንታይ እቲ ለውጢ ዘገድስ ምክንያቱ ገሊኦም ከም ፅቡቅ ዘለና ገይሮም ክወስድዎ ይኽእሉ እዮም ዓዲ ትውንጨፍያ ዘላ ትሕመብያ ዘላ ሰላም ኣሎ ገለ ዝበሃል ነገራት መዳናገሪ ዝኾኑ ቃላታት ክንሰምዕ ስለንኽእል ከምኡ ከምዘይኮነት ህልው ኩነታትና ብመፅናዕታዊ ትሕዝቶ ደጊፍና ክነቅርቦም ከለና ነቶም ከምኡ ኢሎም ዝኣምኑ ምናልባት ተዳናጊሮም ከምኡ ኢሎም ይኣምኑ ከይህልው ንዓታቶምን መብርሂ ክህቦም ይኽእል እዩ ስለዚ ኣረኣዮምን ዳግመ ግምት ክገብርሉ ይኽእሉ እዮም ስለዚ ነቲ ኩነታት ሕማቅ ከም ዘሎ ኣሚኑ ነቲ ለውጢ ክመፅእ ዝቃለስ ዘሎ ነቲ ብሓውሪ ዝሰምዖ ዘይብሉ ኣብ ምጥቃዕን ኣብ ምውዳስን ዝቀዳደም ድማ እቲ ኩነታት ከመይ ከም ዘሎ እንድሕር ገሊፅካሉ እቲ ዝወስዶ ስጉምቲ ብርድኢት ክወስዶ ይኽእል እዩ ማለት እዩ ስለዚ ነዚ ምእንታን ክሕግዘና መብዛሕትኡ ግዜ ኣነ ዝጥቀም እዚ ናይ በርተልስማን ትራንስፎርሜሽናል ኢንዴክስ እዩ እዚኦም በርተልስማን ከምቲ ብኣምሆይ ሰንጋል እውን ጠቂስዎ ነይሩ መሰለና ኣብቲ ናቱ ትሕሶ ኣብ 1977 እዮም ተመስሪቶም ሕጂ ኣብ በርሊን ቤት ፅሕፈት ኣለዎ ማለት እዩ እዚኦም እንታይ እዮም ዝገብሩ ኣናላይዝ ይገብሩ ናይ ሃገራት ኣብ ሙሉእ ዓለም ዘለዋ ሃገራት ኩነታትን ከመይ ኣሎ ምስቲ ናይ ቅድሚ ሕጂ ዝነበርኦ ኣብዚ ሕጂ እዋን ከመይ ገይረን ይስጉማ ኣለዋ ለውጢ እንዳገበራስ ከመይ ይስጉማ ኣለዋ ንቅድሚት ይኸዳ ኣለዋ ዝብል መፅናዕቲ የካይዱ ማለት እዩ ስለዚ ነዚ ዓይነት መፅናዕትታት ክካይዱ ከለዉ ብዛዕባ ተን ሃገራት ከፅንዑ ከለዉ ብዛዕባ ተን ሃገራት ዕሙቕ ዝበለ ኣፍልጦ ዘለዎም ክኢላታት ወይ ኤክስፐርትስ ተጠቂሞም ነቲ ዳታ ይእክብዎ ማለት እዩ ሕጂ ናይ ሃገርና ብከምዚ ኣገባብ ኣኪቦም ፀብፂቦም ናብ ፅሑፍ ዘቕረብዎ እዩ ማለት እዩ ስለዚ ነዚ ክገብሩ ከለዉ ካብ ውሽጢ ዓዲ ብዝረከብዎ ሓበሬታ ብደገ ናይ ዝረከብዎ ሓበሬታ ኩሉ ፀማሚቆም ኩነታት ናይ ሃገርና ብፅሑፍ መልክዕ ኣቅሪቦም ኣለዉ ማለት እዩ ሕጂ ኣብቲ ሳቶም ዘቕርብዎ ፀብፃብ ኣብ 3 ፅላታት እዮም ፀሚቆም ዘቕርብዎ ስለዚ እቲ መብዛሕትኡ ኩነታት ናይ መነባብሮ ናይቲ ሃገር ወይ ናይታ ዳውላ ትበሃል ኣብዚኣተን እዩ
ዝጠቃለል ፖለቲካል ትራንስፎርሜሽን፣ ኢኮኖሚክ ትራንስፎርሜሽን፣ ገቨርነንስ ናይ መንግስታዊ ኣካይዳን ናይ ቁጠባውን ናይ ፖለቲካውን ኣካይዳ እዚስ ከመይ ይኸይድ ኣሎ፣ ከመይ ይምዕብል ኣሎ፣ ከመይ ይስጉም ኣሎ ኢሎም ብዛዕባኡ እዮም መፅናዕቲ ኣካይዶም ፀብፃቦም ዘቕርቡ ማለት እዩ። ኣብኡ ተመርኪሶም ንኤርትራ ክገልፅዋ ከለዉ እንታይ ይብልዋ? ኤርትራስ ናይ ሰርቬለንስ ስቴት እያ ይብልዋ። ሰርቬለንስ ስቴት እንታይ ማለት እዩ? እቲ ከም ትፈልጥዎ እቲ ስርዓት ምእንቲ ክነብር ኢሉ ዜጋታቱ እንዳተፀናፀነ ወይ እንዳሰለየ እንታይ ይገብሩ እንታይ ይዛረቡ እንዳተኸታተለ ዝገዝእ ወይ ዘመሓድር ስርዓት እዩ ዘለዋ ኤርትራ እዮም ዝብሉ። ስለዚ ነፃነት ከም ዘይብሉ የርኢ ማለት እዩ። እቲ ዘለዋ ቁጠባ ድማ ብኮማንድ ወይ ብመንግስቲ ብትእዛዝ ናይ መንግስቲ ዝመሓደር ኮማንድ ኢኮኖሚ እዩ ማለት እዩ። ኮማንድ ኢኮኖሚ ከም ኩላሕና ንፈልጦ ናይ ቀደም ናይ ሶሻሊስት ወይ ናይ ኮሚኒስት ሃገራት ዝጥቀማሉ ዝነበረ ኣገባብ ቁጠባ ማለት እዩ፣ ናይ ቁጠባ ፖሊሲ ማለት እዩ። ሕጂ እዚ ፍሹል ቁጠባዊ ፖሊሲ እዩ። መብዛሕትኡ ግዜ እንተሪእናያ እቲ ውድቀት ናይ ምብራቃውያን ወይ ድማ ተን ኣብቲ ኮሚኒስት ክፋል ዝነበራ እቲ ቁጠብአን ብከምዚ ዓይነት ምሕደራ ይኸይድ ስለ ዝነበረ ንዜጋታት ንውድድር ዘየሳትፍ ስለ ዝነበረ ናብ ድቀት ገፂሉ ይኸይድ ነይሩ ማለት እዩ። ንሃገርና ወሪድዋ ዘሎ ድቀት ከዓ ካብዚ ዝፍለ ይኮነ። ነቲ ቀደም ዝፈሸለ ኣገባብ ናይ ቁጠባ ንዑ ተኸቲልና ንኸይድ ኣለና ማለት እዩ ኣብ ሃገር። እቲ ስርዓት ፖለቲካ ድማ ኦቶክራሲ ማለት እዩ፣ ብውልቀ ምልኪ ዝምራሕ እዩ። እቲ ሃገር ብሓደ ብውሳኔ ናይ ሓደ መራሕን ኣብቲ ከባቢኡ ኣብቲ ዓንኬሉ ዘለው ውሑዳት ውልቀ ሰባትን ዝምእዘን ምሕደራ እዩ ዘለዋ ማለት እዩ። ስለዚ ኣብዚ ሱታፌ ህዝባዊ ተሳትፎ የለን፣ ደቂ ሃገር ሓሳቦም ዝገልፅሉ ባይታ ወይ መድረክ እውን የለን። ጥራይ እቲ ትእዛዝ ብላዕሊ መፅኡ ኣብ ምትግባሩ ጥራይ እዮም ክዋስኡ ማለት እዩ። ስለዚ ቅሬታ ከስምዑ ይክእሉ፣ ርእይቶኦም ክህቡ ኣይክእሉ። ፖለቲካዊ ሱታፌ ዳርጋ ዜሮ እዩ ማለት እዩ ኣብ ኦቶክራቲክ ሪጂም ወይ ስርዓታት ማለት እዩ። ስጋብ ሕጂ እቲ ስርዓት ወላ ሓንቲ ንለውጢ ዘእንፍት ምልክታት ኣይርአን እዩ ዘሎ ማለት እዩ። ወላቲ ፖለቲካዊ ይኹን ኢኮኖሚያዊ ለውጢ ናይ ምግባር ኣንፈት ወላ ሓንቲ ኣይርአን እዩ ዘሎ ዝብል ፀብፃብ እዮም ሂቦም ማለት እዩ። ወላ ንሰላም ከማን እቲ መንግስቲ ወላ ምስ ጎረባብቲ ድዩ ምስ ካልኦት ድዩ ብዙሕ ዝግደስ ኣይኮነን። ኣብ ህውከትን ኣብ ዕግርግርን እዩ ዝነብር እምበር ብዛዕባ ሰላም ብዙሕ ተገዳስነት ከም ዘይብሉ እዮም ፀብፃብ ኣቅሪቦም። ሓደ ምሳሌ ዘቕረብዎ እዚ ናይ ዝቐረባ እዋን ኣብ ኢትዮጵያ ኩናት ትግራይ ዝነበረ ኩነታት እዩ ማለት እዩ። ኢዱ ኣብኡ እዩ ኣብቲ ክልል ናይ ኢትዮጵያ ዝገበሮ ዕንወትን ዘውረዶ ሰብኣዊ ግፍዕታትን ይዝርዝሩ ማለት እዩ። ስለዚ ሕጂ ከመይ ኣላ ኤርትራ እንድሕር ኢልና ክንዛረብ ኮይና በተን ዓንተወይ ዝበልኩኹም እንድሕር ክንፍትሻ ኮይና ኤርትራ ብገቨርነንስ ኢንደክስ ናይ መንግስታዊ ምሕደራ ናይ ኢኮኖሚክ ትራንስፎርሜሽን ናይ ፖለቲካል ትራንስፎርሜሽን እንድሕር ክንሪኣ ክኢልና ካብ 10 ኣብቲ ገቨርነንስ ኢንደክስ ሓንቲ ዘጥቢያ ኣመዝጊባ ማለት እዩ። ሕጂ ጭራ እያ ዘላ ማለት እዩ ኣብዚታት ሕጂ ሳቶም ክግምግሙ ከለዉ ነቲ ፀብፃቦም ፌይልድ ስቴት ዝወደቐት ሃገር እያ ኢሎም እዮም ደምዲሞም ማለት እዩ። ብሕልፊ ኣብቲ ጋቨርነንስ ኢንስቲቱሽን የለን፣ ኤፊሽንሲ የለን፣ ትራንስፓረንሲ ግልፅነት የለን፣
ኮራፕሽን ራምፐንት እዩ እቲ ምሕደራ ብወተሃደራውያን ኣዘዝቲ እዩ ዝካየድ እቶም ወተሃደራውያን ኣዘዝቲ እውን ኣብቲ ብልሽውና ኢዶም ዘእተው እዮም ናይ ኮንትሮባንዳ ስራሕ የካይድ እዮም ዋላት ናይ ምስግጋር ናይ ደቂ ሰባት እውን ኢድ ኣለዎም ዝበሃል ስለዚ ብከምዚ ዓይነት እትኸይድ ወይ ብከምዚ ዓይነት እትመሓደር መንግስቲ ስለ ዘላ ከም ውድቕቲ ገይሮም ይወስድዋ ማለት እዩ እቲ ኢኮኖሚክ ትራንስፎርሜሽን በቃ ዳርጋ የለን ረዲመንተሪ ከም ቤዚክ እዩ ትሑት ዋላ ሓንቲ ትርጉም ዘለዎ ዓይነት ናይ ቁጠባ ለውጢ ኣይተርእን እያ ዘላ ኤርትራ ኣብ ዝብል ድምዳሜን በፂሖም ማለት እዩ እሱ ከዓ ካብ 1.2 ረኪባ ኣላ ማለት እዩ ኣብቲ ናይ ፖለቲካል ትራንስፎርሜሽን ከዓ እንተሪእናዮ ክልተ ወሲዳ ኣላ ክገልፅዋም ከለዉ ሃርድላይን ኦቶክራሲ እዩ ዝብሉ ሕጂ ሃርድላይን ኦቶክራሲ እቲ ዝኸፍአ ናይ ኦቶክራሲ ምሕደራ ማለት እዩ ሶፍት ላይን እንድሕር ኮይኑ ኣትሊስት ብመጠኑ መፈናፈኒ ይህቡ እዮም እቶም ኦቶክራቲክ ገቨርንመንትስ ወይቶም ውልቀ መለኽቲ ቁሩብ ናይ ብዙሕነት ምልክታት የርእዩ እዮም ማለት እዩ ሕጂ ከም በዓል ናይ ቻይና እንድሕርኢናዮ ካብኡ ናብኡ እውን ኖርዝ ኮርያ እንድሕር ኣስተፊድናሉ ሶፍት ላይን ኦቶክራሲ ክበሃል ይኽእሉ እዮም እዚ ግን ሃርድ ላይን ዋላ ሓንቲ ትንፋስ ዘይህብ መፈናፈኒ ዘይብሉ ብዙሕነት ዘይፃወር ዲክቴተርሺፕ ከም ዘለዮም ኣብቲ ፀብፃቦም ኣቅሪቦም ማለት እዩ ስለዚ እቲ ሓፈሻዊ ገምጋም ነታ ሃገር ክሰርዕዋ ከለዉ ካብ ወይ ፖለቲካዊ ትራንስፎርሜሽን ካብ 137 ሃገራት መበል 132 ኣላ ማለት እዩ ኣብቲ ናይ ኢኮኖሚክ ትራንስፎርሜሽን ከዓ 136 ካብ 137 ኣብ ናይ ጋቨርነንስ ከዓ በቃ መጨረሻ ዘላ 137 ካብ 137 እያ ዘላ ማለት እዩ ስለዚ ብከምዚ ገይሮም ነቲ ፀብፃቦም የቕርብዎ እዚታት ሕጂ ተሓርፋፍ ዝጥቀምሉ ኣገባብ ናይ መፅናዕትን እቲ ናይ መጨረሻ ደምዳም ዝህብሉ ኣገባብ እዩ ማለት እዩ ሕጂ ኣብ ሰለስተ መቕልዎ ኣብ ኢኮኖሚክ ትራንስፎርሜሽን ኣብ ፖለቲካል ትራንስፎርሜሽን ኣብ ገቨርነንስ ኢሎም የቕርብዎ ማለት እዩ ሕጂ ኣብቲ ናይ ኢኮኖሚክ እንድሕርኢና ሕጂ እቲ ኦርጋናይዜሽን ኦፍ ማርኬት ብከመይ ዝውደን እቲ ኮምፒቲሽን ኣሎ ድዩ ኣብቲ ዕዳጋ ደቂ ሃገር ኣብኡ ተወዳዲሮም ኣብ ዕዳጋ ከምቲ ዕዳጋ ዝጠልቦ ክዋስኡ ይኽእሉ ድዮም ኣይክእሉን እዮም ይርእዎ ማለት እዩ እቲ ሞኒተሪንግ ኣንድ ፊስካል ስታቢሊቲ ከመይ እዩ እቲ ናይ ካረንሲ ጉዳይ ብከመይ ዝውደን ገለ እንዳዝበሉ ይርእዎ ማለት እዩ እቲ ፕራይቬት ፕሮፐርቲ ከመይ እዩ ዌልፌር ሬጂም ናይቲ መንግስቲ ከመይ እዩ ኢኮኖሚክ ፐርፎርማንስ ከመይ ናይቲ ዓዲ ከመይ እያ ትኸይድ ዘላ እቲ ምዕበል ኣሎ እቲ ኢኮኖሚ ዋላስ ድሕሪት እዩ ዝምለስ ዘሎ ወይ ኣብቲ ዘለዎ እዩ ከርዚኑ ዘሎ ማለት እዩ ሰስተይናቢሊቲ ናይቲ ኢኮኖሚ level of ሕጂ ከዓ ናይ ገቨርንመንት እውን ከምኡ እንተሪእና ብከምኡ ዓይነት level of difficulty steering capability resource efficiency ነዚኢታት ገለ እንዳረኣዩ ንዕኡታት ናምበር ይሂቦ ድሓርብኡ መጠን እቲ ዓዲ ኣብ ምንታይ ኩነታት ከም ዘላ ይገልፁ ሴም ድማ እቲ ናይ ፖለቲካል ወይ ኩነታት ህልው ኩነታት ብዛዕባ ፖለቲካውን ከምኡ እንዳገበሩ ገምጋሞም ይህቡ ማለት እዩ ኦኬ ሓንሳብ ኣብዚኣ ክምለስ እሞ ከሪኦኩም እንታይ ይሽፈነኒ ስለ ዘሎ እዚ ኦቨርኦል ናይ ኤሪትርያን ስተተስ ሕጂ ብከምዚ ጥቂሶም ኣለዎ ማለት እዩ
ሕጂቲ ሓፈሻዊ ገምጋም ካብ 137 ብኩሉ ማለት እዩ ኣብ መበል ካብ 137 ናብ 135 ኣውሪዶም ኣለዉ ማለት እዩ ብዲሞክራሲ ድማ ካብ 137 132 ኢኮኖሚ ድማ 136 ኣላ ማለት እዩ ከምቲ ዓንተ ወይ ዝበልኮ ብጋቨርነንስ ኢንደክስ ከዓ ካብ 137 መበል 137 ኣብ መወዳእታ ኣላ ማለት እዩ ስለዚ ብከምዚ ዓንተ ወይ ዝበልናዮ ገይሮም እዮም ኣቅሪቦሞ ሕጂ እንድሕር ነታ እዚን ሰርክል እንድሕር ኢናየን 10 እንድየን ኩለን ከምዚ ትሪእዎን ዘለኹም ካብ 0 ክሳብ 10 ኣለዋ ማለት እዩ ሕጂ ናይ ኤርትራ ኣብቲ ክሊ ሓደን ኣብ ክልተን ዘሎ ኣብኡ እያ ዘላ ማለት እዩ ቁሩብ ኣብቲ ናይ ስቴትነስ ማለት እቲ መንግስቲ ስጋብ ክንደይ ነታ ስተይት ወይ ነታ ደውላ ይቆፃፀራ ወይ ኣብ ኮንትሮል ኣለዎ እንድዩ ኣብ ሕጂ ዝሓሸ ኮንትሮል ኣለዎ ማለት እዩ ምእንቲ ንናቱ ህላዊ ክብል ነታ ዓዲ ብምልእታ ተቆፃፂርዋ ስለ ዘሎ ነታ ዓዲ ፉል ኮንትሮል ኣለዎ ኢሎም ስለዝሓሰቡ ቁሩብ ኣብኡ ሕጂ ተመጢጡ ንሪኦ እቲ ናይ ስቴትነስ በቲ ካልእ ግን ድሕሪእናዮ ካብቲ 0 ናይ ክልተን ካብኡ ኣይሓልፍኒ 1 ነጥቢ ገለ ወይ 0 ነጥቢ ገለ እናበለ ዝኸይድ ማለት እዩ ሕጂ እቲ ፕራይቬት ፕሮፐርቲ የለን ብቁጠባ ድሕሪእናዮ ፕራይቬት ፕሮፐርቲ የለን ሞኒተሪ ናይ ማርኬት ፍሪ ማርኬት ዝበሃል የለን እቲ ናይ ታክሴሽን ሲስተም እውን ከምኡ እቲ መንግስቲ እውን ኮራፕት ስለዝኮነ እሱ እውን ግልፂ ኣይኮነን ባጀት የለን ስለዚ ዳርጋ ብዙሕ ከምዘይሰርሕ እዩ ዝረአ ማለት እዩ እቲ ናይ ዌልፌር ሲስተም እውን የለን እቲ መንእሰይ ኣፍሪ ንስድራ ቤቱ ወይ ነቶም ዓዲ ዝወዓሉ ዝሕግዘሉ ኩነታት ኣይርአን እዩ ምክንያቱ ኣብ ኣገልግሎት ገለ እዩ ዘሎ እቲ ሓደ ክረድእ ዝኽእል እቲ ኣብ ደገ ዘሎ ዲያስፖራ እዩ ማለት እዩ ንሱ ከዓ ነቲ ቤተሰቡ ኣብ ምሕጋዝ ይዋሳእ ኣሎ ማለት እዩ በቲ መንግስቲ ግን ዝግበር ነገር ከምዚ የሎ ማለት እዩ እቲ ኢኮኖሚክ ፐርፎርማንስ ዳርጋ 0 እዩ የለን ቤቲ ብመንግስቲ ዝተዓብለለ ወይ በታ ውድብ ዝተዓብለለ ኢኮኖሚ ዘሎብቲ ኣብቲ ሃገር እቲ ካልእ ድማ በቶም ጀነራላት ገለ ዝዝወር ቁጠባ እዩ ዘሎ ስለዚ ናይ ኮራፕሽን ወይ ናይ ብትሽውና ጠርዙ ዝሓለፈ ዓይነት ከም ዘለዎ እዮም ዝዛረቡ ማለት እዩ ንምንታይ ከም ዝብሉ ሕጂ ኣብቲ ናይ ወተሃደራውያን ኣዘዝቲ ክገልፅዎም ከለዉ ኣብቲ ቁጠባ ኢድ ኣለዎም ድሓር ድማ ኣብቲ ኮንትሮባንድ ሕጂ ስግረዶ ዝንቀሳቀስ ንብረት ኣብኡ እውን ኢድ ኣለዎም ይብልዎም ኣብ ደቂ ሰባት ኣብ ምስግጋር እውን ኢድ ኣለዎም ይበሃል ሕጂ እቲ ቁጠባ እሳቶምን ሒዞም ኣለዉ ስለዚ ኣብ መንጎቲ ውድብን ኣብ መንጎቶም ጀነራላት ወይቶም ኣዘዝቲ ሰራዊትን እዩ ዘሎ እቲ ቁጠባ እቲ ወዲ ሃገር ብዙሕ ነፃነት የብሉ ናብቲ ቁጠባ ክንድላዩ ኣውፊሩ ሃብቲ ክድልብ ድዩ ወይ ነቲ ቁጠባ ክማዕብል ዕድል የብሉ ማለት እዩ ሳስቴናብሊቲ ብዙሕ ብዛዕባ እቲ ቁጠባ ሳስቴናብል ዝኾነ ቁጠባ ኣለዋ ክትብል ኣይትኽእልኒ ኢኻ እቲ ስቲሪንግ ካፓሲቲ ዳርጋ 0 እዩ ምክንያቱ እቲ መንግስቲ ፖሊሲኡ ንፁር ኣይኮነን ወላ ነቲ ፖሊሲ እውን ኣውፂኡ ከተግብረሉ ዝኽእል ዓቕምታት እውን ኣይረአኒ ማለት እዩ ሕጂ ኣብቲ ናይ ጋቨርነንስ እንድሕሪእና እቲ ናይ ሪሶርስ ናይቲ ዓዲ ብግቡእ ይጥቀመሉ ደሎ እቲ መንግስቲ ኣይጥቀመሉን እዩ ዘሎ እሱ ኩላህና ከም እንሪኦ ኣበይ ኣትዩ ብከመይ ወፂኡ ገለ ዝበሃል ነገር የለን ኣታውን ወፃኢ ናይቲ ሃገር ባጀት ስለዘየሎ ዝፍለጥ ነገር የለን ስለዚ ዳርጋ ኢንኤፊሽንት እዩ ማለት እዩ ስለዚ ኮንሰንሰስ ቢልዲንግ ኣብ መንጎቶም ደቂ ሃገር ዝረአ ናይ ነንሕድካ ናይ ምውሳዕ እውን ዳርጋ 0 እዩ ማለት እዩ እቲ ኢንተርናሽናል ኮኦፐሬሽን እውን ዳርጋ ከምዚ የሎ እዩ እቲ ሓንቲ ምሳሌ ዘቕረቦ ሕጂ ኤውሮፓዊ ሕብረት
መንግስቲ ኤርትራ ዝህቦ ዝነበረ ሓገዝ ደው ኣቢልዎ እዩ ብሕልፊ እዚ ናይ ትግራይ ኩነታት ምስ ተላዕለ ዝብል ፀብፃብ ኣሎ ማለት እዩ ስለዚ ዳርጋ ኣብቲ ብዛዕባ ናይ ኢንተርናሽናል ዝምድና ናይ ወፃኢ ዝምድና ብዙሕ ተገዳስነት ከም ዘይብሉ እቲ ስርዓት እዩ ኣብዚ ዝርአ ማለት እዩ እቲ ካልእ እቲ ናይ ፖለቲካ ህልው ኩነታት ማለት እዩ ስቴትነስ ከምዚ ዝገለፅናዮ እቲ መንግስቲ ነታ ደውላ ብከመይ ይቆፃፀራ ኣሎ ማለት እዩ ስለዚ ብናይ ኣይረን ፊስት ሒዝዋ ስለ ዘሎ ንዓኣ ኣብ ምቁፅፃር ናቱ ጥቕሚ ስለ ዝኾነ ተቆፃፂርዎ ኣሎ ማለት እዩ ነቲ ህዝብን ነቲ ኣብቲ ዓዲ ዘሎ ኩሉ ዳርጋ ብኮንትሮል ገይሩ ምእንታን ሰርቫይቭ ንክገብር ስለ ዝሰርሕ እቲ ስቴትነስ ቁሩብ ከምቲ ዓንቶ ዝበልክዎ ይውስኽ ማለት እዩ እቲ ፖለቲካል ፓርቲሲፔሽን ኣብቲ ናይቲ ህዝቢ ማለት እዩ ዋላ ሓንቲ ፓርቲሲፔሽን የብሉን ደቂ ሃገር ድምፆም ከስምዕሉ ዝኽእሉ ባይታ የለን ምርጫ ወይ ወካሊኦም ክመርፅሉ ዝኽእሉ ባይታ የለን ስለዚ ዳርጋ ዜሮ እዩ ማለት እቲ ፖለቲካል ፓርቲሲፔሽን ወይ ተዋስኦ ወይ ምስታፌ ናይቶም ደቂ ሃገር ኣብቲ ፖለቲካዊ ሂወት ናይ ሃገሮም ማለት እዩ ሩል ኦፍ ሎው እቲ ሕጊ ማለት እዩ ልዕልና ሕጊ ዜሮ እዩ ምክንያቱ ቅዋም የለን ሓጋጋ ኣካል ዝበሃል የለን እቲ ፈራደ ኣካል እውን ነፃ ኣይኮነን ስለዚ እቲ ናይ ሕጊ ጉዳይ ዳርጋ ሕጊ ኣልቦ እዩ ዘሎ ማለት እዩ ዳርጋ እቲ ሩል ኦፍ ሎው ሲ ዳርጋ የለን ክበሃል ይኽእል ማለት እዩ እቲ ዲሞክራቲክ ኢንስቲቱሽንስ እውን የለን ምርጫ ዝበሃል የለን እቲ ናይ ሲቪል ሶሳይቲ ኦርጋናይዜሽንስ የለዋን እቲ ህዝቢ እውን ኣብቲ ፖለቲካዊ ሂወት ናይቲ ሃገር ክሳተፈሉ ዝኽእል ኢንስቲቱሽንስ ወይ ከሳትፎ ዝኽእላ ኢንስቲቱሽንስ የለዋን ስለዚ ዳርጋ የለን ክንብል ንኽእል ኢና ስለዚ እዚ ሕጂ ብመንፅር ኤርትራ ዲ ብኣሙይ ሰንጋል ክገልፅ እንከሎ ንኩነታት ናይ ኤርትራ ምስ ኢስቶኒያ ኣረኣዩ ገሊፅልና ነይሩ እንድሕር ትዝክሩ ኮንኩም ኢስቶኒያስ ኣብ 91 እያ ካብ ሕብረት ሶቪየት ነፃ ወፅያ ከም ሃገር ዝቆመት ማለት እዩ ኤርትራ እውን ሽዑ እያ ከም ሃገር ካብ ኢትዮጵያ ነፃ ወፅያ ከም ሃገር ዝተፈልጠት ማለት እዩ ሕጂ እቲ ፍልሊ ክንሪኦ ንኽእል ኢና ናይ ኢስቶኒያ እንድሕር ርኢናዮ ኣብ መንጎ 8 10 እቲ ብምሉእ እቲ ኢንዴክስ ስኮር ዝገብሮ ዘለዎ ማለት እዩ ስለዚ ስጋብ ክንደይ ዓብዮም ከም ዘለዎ ማለት እዩ ሕጂ ትራንስፎርሜሽናል ቸንጅ እንድሕር ድሌት ኣሎ ፖለቲካል ዊል ኣሎ እንድሕር ኮይኑ እዚ ኩሉ ዝሰረኣየ ክዓቢ ይኽእል እዩ ምናልባት ናብ 9 ናብ 10 ገፅ ዋላ እንተዘይበፅሐ ኣትሊስት ግን 7 8 ገፅካስ ከተለይቦ ይከኣል እዩ ግን እዚ ክኸውን እንድሕር ኮይኑ እቲ ኣብ ስልጣን ዘሎ ስርዓት ናይ ፖለቲካዊ ድሌት ክህልዎ ኣለዎ ማለት እዩ እዚ እንድሕር ዘየሎ ክትግበር ኣይክእልኒ እዚ ሕጂ ናይ ዝሓለፈ ዝነበረ እንድዩ ዝሓለፈ ዓመት ዘቕረብኮ ይኸማን በቃ ኣብቲ ዝነበረቶ ኣብኡ ደስ ኪላያ ዘላት ሃገር ማለት እዩ እቲ ስታተስኮ 1.62 135 እያ ዘላ ኣብ ኢኮኖሚክ ትራንስፎርሜሽን 136 ኣብ ፖለቲካ 132 ኣብ ጋቨርነንስ ድማ 137 እያ ዘላ ማለት እዩ ስለዚ ለውጢስ የድሊ ድዩ ኣብ ኤርትራ የስ ኢስ ሎንግ ኦቨር ድዩ ቀደም ክመፅእ ዝግብኦ ዝነበረ ለውጢ እዩ ስለዚ ቸንጅ የድልየልና ዶ ማለት እዩ ብኩሉ ወዲቕና ስለ ዘለና ሃገር ከም ሃገር እቲ ህዝቡ ናብ ሕማቅ ኩነታት ስለ ዘሎ እቲ ለውጢ ግድን ይኸውን ማለት እዩ ስለዚ ፐርፐስፉል ትራንስፎርሜሽናል ቸንጅ ኣብ ኤርትራ ግድን ክህሉ ኣለዎ እንተዘየሎ በቲ ዘለናዮ ካብ ውድቀት ናብ ውድቀት ኢና ክንከይድ ማለት እዩ ስለዚ ሕጂ ብከመይ ክግበር ይከኣል እቲ ፓብሊክ ኣዌርነስ ክትገብር ትኽእል ኢኻ ብንቕሓት ብማስ ሚድያ ብሶሻል ሚድያ ቅልጡፍ ዝኾነ ትራንስፎርሜሽናል ቸንጅ ክትገብር ማለት እዩ
setting periodic review ክትገብር ትኽእል ኢኻ strategic plans ኣውፂኻ እውን ከምኡ ብመድረኽ ከመይ ጌርካ ነቲ ዘሎ ህሉ ኩነታት ናብ ዝሓሸ ትራንስፎርም ክትገብሮ ትኽእል ክስርሓሉ ይኽእል ማለት እዩ ነቲ ዘውፃኻዮ መደባት ናይ ትራንስፎርሜሽን እውን ብእዋኑ ኢቫሉዌት እንዳገበርካ እትሃብትመሉ ኣገባባት ክትፈጥር ኣለካ እቲ ኣካውንታቢሊቲ እውን ምስኡ ክህሉ ኣለዎ ናይቲ ተውፅኦ ፖሊሲ ኣካውንታቢሊቲ ፀብፃብ ከተቕርብ ኣለካ ማለት እዩ ሕጂ እቲ ኦብጀክቲቭ ናይ ትራንስፎርሜሽናል ቼንጅ እንታይ እዩ እንድሕር ኢልና እቲ ዲሞክራታይዜሽን ፕሮሰስ እዩ ስቴብል ኤንድ ዲሞክራቲክ ሲስተም ምፍጣር ማለት እዩ ሓደ ርጉእ ውሑስ ዝኾነ ዲሞክራሲያዊ ሲስተም ምፍጣር እዩ ነዚ ክትገብር ሕጂ እቲ ዘለና ሃብቲ ንዕኡ ክንጥቀመሉ ክንክእል ኣለና ማለት ካፒታላይዝ ክንገብሮ ኣለና እሱ እንታይ እዩ ዓድታት ኣብ ኤርትራ ብባይቶ ብሽማግለታት ብሕጊ እንዳባ ዝመሓደራ ወከልተን እውን ዳርጋ ብምርጫ ዝገብራ ዝነበራ ሃገራት ዓድታት ስለ ዝኾና ናይ ኤርትራ እዚታት ሕጂ ክንጥቀመሉ ንኽእልና ክንምዝምዞ ንኽእል ኢና ምእንታን ነቲ ናይ ፖለቲካል ትራንስፎርሜሽን ቀልጢፍና ናብቲ ዝብፃሕ ክነብፅሕዎ ማለት እዩ እዚ ካልእ ድማ እቲ ናይ ሰልፍ ሩል ሕጂ ነተን ከባቢታት እውን ከመይ ገይረን ርእሰን ክመሓድራ ከም ዘለወን ወይ ንዕኡ ከምኡ ክገብራሉ ዝኽእላ ኩነታት ክንፈጥር ክንክእል ኣለና ማለት እዩ ኣብቲ ዲሞክራታይዜሽን ኣብቲ ሂውማን ራይትስ ድማ ከምኡ ናይ ኤርትራ ሕጂ ኣብዚ ናይ BTI ክገልፅዎ ከለዉ እቲ ናይ ሂውማን ራይትስ ቫዮሌሽን ራምፓንት እዩ በቃ ቀጥዒ ዘይብሉ ምጭወይቲ ማእሰርቲ ብዘይ ፍርዲ ብዘይ ሕጊ ብሙሉ እዮም ዝጠቕስዎ ማለት እዩ ስለዚ ነቲ ሰብኣዊ መሰል ዝበሃል ዳርጋ ተረጊፁ ከም ዘሎ ምርጋፅ ጥራይ ዲኮንስ ዳርጋ እቲ መሰረታዊ ዝበሃል ሰብኣዊ መሰል እውን ዳርጋ ከምዘየሎ እዩ ኣብቲ ሃገር ማለት እዩ ክትዛረብ ኣይትኽእል ምክንያቱ ከምቲ ዓንተ ወይ ዝበልናዮ ናይ ሰርቨለንስ ስቴት እያ ንድሕሪ ኢሎማ ንዜጋታታ እንዳተፀናፀነት ብስለያ እተመሓድር ሃገር እያ ማለት እዩ ስለዚ ነፃነት ክህሉ ይክእልኒ ማለት እዩ ኣብ ከምኡ ዓይነት ኩነታት ዋላ እዚ ናይ ሂውማን ራይት ኢንኳይሪ ኮሚሽን እንድሕር ኢናዮ እቲ መንግስትስ ብሜላ ሰብኣዊ መሰላት ዝጭፍልቕ ወይ ገበን ኣንጻር ሰብኣውነት ኣብ ልዕሊ ህዝቡ ዝፈፀመ ኢሉ ደምዲምዎ እሱ ጥራይ ዘይኮነ እቲ ስርዓት ወይ እቲ መንግስቲ ብሕጊ ዘይኮነ ዝገዝእ ወይ ብሕጊ ዘይኮነ ዘመሓድር ብራዕሊ ዘመሓድር ኢሉ እውን ገሊፅዎ ነይሩ ኣብቲ ኣኼባ ናይ ሕቡራት ሃገራት ማለት እዩ ስለዚ እቲ ሰላም ኣለና ኢሉ ከእምን ዝፍትን ሰብ ሰላም ማለት ኩናት የለን ማለት ኣይኮነን ዋላ ኩናት ዘየሎ ሰላም ኣሎ ክትብል ኣይትኽእልኒ ኢኻ እንድሕር ደቂ ሃገር ብነፃነት ክንቀሳቀሱ ዘይክኢሎ ሰብኣዊ መሰላቶም እንድሕር ዘይተሓሊሉ ብሓይሊ ጨፍሊእካ ሱቕ ስለ ዘበልካዮም ሰላም ኣረጋጊፅካ ኣለካ ማለት ኣይኮነን ስለዚ እቲ ፍሪደም ኦፍ ስፒች ኤንድ ኣሶሲዬሽን ዳርጋ ከም ዘየሎ እዩ እቲ ናይ ሃይማኖታዊ ጉዳያት ናይ ሃገር ኣብ ፀቕጢ እዩ ዘሎ መሰል ናይ ምእካብ ወይ እምነትካ ምግላፅ ዝተደረተ እዩ ብሕልፊ ካብተን 4 ሃይማኖታት ወፃኢ እንድሕር ኣለካ እምነትካ ክትገልፅ ኣይትኽእልኒ ኢኻ ማለት እዩ እንድሕር ከምኡ ጌርካ ናብ ማእሰርቲ ኢኻ ትኸይድ ማለት እዩ ዋላ እዚ ሕጂ ናይ በዓል ናይ ካቶሊክ ጳጳስ ተኣሲሮምሉ ዝነበሩ ናብቲ ፀብፃብ ናይ BTI ኣቅሪቦም ኣለዉ ስጋብ ክንደይ እቲ ሃይማኖታዊ ፀቕጢ ከም ዘሎ ኣብቲ ዓዲ ገሊፆም ኣለዉ ማለት እዩ ሕጂ እቲ መንግስቲ ብዛዕባ ሃይማኖት ብዙሕ ዝግደስ ኣይኮነን ጥራይ ንዕኡ ክጥቀመሉ ወይ ከም መሳርሒ ክወስዶ እዩ ዝቃለስ ካብ ሃይማኖት ነቲ ህዝቢ ይብልዎ ሳቶም ማለት እዩ ነቲ ህዝቢ ብስዋኣት ገይሩ ክሕዞ እዩ ዝመርፅ እዩ ዝብል
ሕጂ እምነት ናይቲ ህዝቢ ኣክንዲ ኣብቲ ሃይማኖት ወይ ኣብ ኣምላኽ ገለ ዝኸውን ኣብ ስዋኣትን ኣብ መስዋእትን ጥራይ ከም ዝኸውን ይገብሮ ማለት እዩ። ሕጂ ኣይ ቲንክ እሱ እቲ ነፀብራቅ መብዛሕትኡ ግዜ ዝርአ ኣብ እቶም ደቂ ሃገር ገለ ነገር ክግበር እንከሎ ክንደይ ደፍርከ ንስዋኣት ከምዚ ሃገር ስዋኣት ገለ እንዳበሉ ክጥቀምሉ ይፍትኑ ማለት እዩ። ክብሪ ንስዋኣት መሃብ ግቡእ እዩ፣ ግን ብኣታቶም ምሽቃጥ ምሽፋጥ ግን ግቡእ ኣይኮነን። ስለዚ ግን እቲ ስርዓት ግን ነቲ እምነትን ነቲ ማይንድሰት ናይቲ ህዝቢ ብከምኡ ገይሩ ስለ ዝቀረፆ ሕጂ እሳቶም እዮም ከም ጣዖት ኮይኖም ነቲ ህዝቢ ምእንቲ ምስቲ ስርዓት ተላዚቡ ወይ ተላጊቡ ከም ዝኸይድ ዝገብረሉ ኣገባብ እሱ እዩ ማለት እዩ። ሕጂ እቲ ካልእ እቲ ኦብጀክቲቭ ናይቲ ትራንስፎርሜሽናል ቼንጅ እቲ ቢውልድ ሳስቴይነብል ፒስ ኣብ መንጎቶም ደቂ ሃገር ዘላቂ ዝኾነ ሰላም ምፍጣር ማለት እዩ። ምስ ጎረባብቲ ሃገራት ድማ ከምኡ ዘላቂ ዝኾነ ሰላም ምፍጣር እዩ ማለት እዩ። ሕጂ እቲ ዕላማ ናይ ትራንስፎርሜሽን ነዚ እውን የውሕሰልና ማለት እዩ። እቲ ካልእ እቲ ሶሻል ጃስቲስ እዩ። ደቂ ሃገር ፍትሒ ብግቡእ ይረኽቡ ኣለዉ ዶ? ኣብ ነንሕዶም ሌላን ጉሌላን ኣሎ ድዩ የለን? ነዚኢታት ሕጂ ከምዘይህሉ ይገብሮ ማለት እዩ። ኩሉ ወዲ ሃገር ብሓደ ዓይኒ ይርአ፣ ብሓደ ዓይነት ሱታፌ ኣብቲ ጉዳይ ሃገሩ ይዋሳእ ማለት እዩ። ስለዚ እቲ ሶሻል ጃስቲስ ዋላ እቲ ናይ ኣቅርቦት ናይ ገለ ነገራት ናይ ኣገልግሎታት ኩሉ ውሕስ ከም ዝኸውን ይገብር ማለት እዩ። እቲ ትራንስፎርሜሽናል ቼንጅ ሕጂ ናብኡ ንክንከይድ እቲ ትራንስፎርሜሽናል ቼንጅ ኣገዳሲ እዩ። ህልው ኩነታትና እውን ርኢናዮ ኢና። ለውጢ ግድን ከልየና እዩ ኢልና እንድሕር ሓሲብና ናብቲ መርሓ ጎደና ኢና ንኸይድ ማለት እዩ። ናብቲ ሮድማፕ ብኸመይ ጌርናስ ናብኡ ክንበፅሕ ንኽእል፣ ካብ ዘለናይ ውድቀት ናብቲ ዝሓሸ ብኸመይ ትራንስፎርም ክንከውን ንኽእል፣ ሃገርና ናብ ዝሓሸ ኩነታት ከመይ ጌራ ክትሰጋገር ትኽእል። ሕጂ ነዚ ኣገባብ እዚ ዝተፈላለየ መገድታት ክንጥቀመሉ ንኽእል ኢና። ደቂ ሃገር እውን ነናቶም ርእቶ ክህልዎም ይኽእል እዩ ኣብዚ ኣገባባት ማለት እዩ። እቲ ቀንዲ ግን እንታይ እዩ? ክሰማምዑ ክኽእሉ ኣለዎም። እቲ ህልው ኩነታት ናይቲ ሃገር ኣብ ግምት ብዘእተወ መንገዲ ወይ ኣገባብ ናብቲ ዝድለ ንክብፃሕ እንታይ ክግበር ከም ዘለዎ ክረዳድኡ ክኽእሉ ኣለዎም ማለት እዩ። እዚ ሕጂ ከምዚ ሰንጋል ክብሎ ፀንሐ ድሕሪ ለውጢ ምእንታን ናብ ዕግርግር ከይነኣቱ እቲ ሃገር እውን ናብ ሕንፍሽፍሽ ኣትያ ናብ ክትወፆ ዘይትኽእል ዓዘቕቲ ትሽመም ኣቐዲምካ እቲ ሮድማፕ ተሳኢሉ ክፀንሕ ኣለዎ። እቲ መርሓ ጎደና ክሰኣል ክኽእል ኣለዎ። ካብ ዘለናይ ውድቀት ደረጃ ብደረጃ መድረክ ብመድረክ ከመይ ጌርና ናብቲ ናይ መጨረሻ ሸቶና ክንበፅሕ ንኽእል። እቲ ናይ መጨረሻ ሸቶና እንታይ እዩ? ህዝባውን ዲሞክራሲያውን ስርዓት ምትካል እዩ። ሕጂ ናብኡ ንክንበፅሕ ክንከዶም ዘለና መድረካት ኣለዉ። ሕጂ ንዓታቶም ብኸመይ ጌርና ንስእሎም ኣብ ሓደ ክንረዳእ ይኽእል ኣለና። ብሕልፊ ሕጂ ማለት እዩ ቅድሚ እቲ ለውጢ ምምፅኡ ተዳሊካ ምፅናሕ ኣገዳሲ እዩ ማለት እዩ። ሕጂ እቲ ሰባት ወይቶም ዝተፈላለዩ ውድባት ድዮም ማሕበራት ድዮም ነናይ ገዛእ ርእሶም ኣገባብ ናይ ሮድማፕ ወይ ኣካይዳ ክህልዎም ይኽእል እዩ። ግን ኩላትካ ናብ ሓደ ዘምፃእካ ተሰማሚዕካ ክትብገሰሉ ወይ ክትጅምረሉ ትኽእል ኣገባብ ግን ክትፈጥር ክትክእል ኣለካ ማለት እዩ። እንተዘየሎ ግን ንዳሕራይ ፅንሓለ ኢልካ ድሕር ጌርካዮ ኣብቲ እዋንቲ ብዝፍጠር ዕግርግር ነቲ ኩነታት ምቁፅፃሩ ከፀግም እዩ ማለት እዩ።
ምናልባት ትዝክሩ ትኾንኩም ኣብ ዝሓለፈ እዋን ዶክተር ኣሰፋው እንታይ ኢሉ ነይሩ ለውጢ ክመፅእ እንከሎ ሰተን ናይ መጀመርያ 72 ሰዓታት ኣገደስቲ እየን ኢሉ ነይሩ 72 ሰዓታት ማለት ተን 3 መዓልቲ ናይ ለውጢ እዋን ማለት እየን ሕጂ ሳተን ኣብኣተን እንድሕር ተዳሊኻ ዘይፀኒሕካ ኣብአን ብዝፍጠር ዝኾነ ጌጋ ተዓዲ ናይ ነዊሕ ግዜ ፀገም ወይ ናይ ነዊሕ ግዜ ቅሳነትን ሰላምን ረህዋን ክትረክብ ትኽእል እያ ስለዚ ነተን ናይ መጀመርያ እዋን ናይ ለውጢ ግዜ መዓታትን ክንቆፃፀረለን ንኽእልን ብድሕሪኡ ከዓ ክንገብሮ ዘለናን ሮድማ ኣዳሊና ክንፀንሕ ኣገዳሲ እዩ ማለት እዩ ስለዚ ሕጂ ኣብቲ ወረቐት እውን ሪኢኹሞ ከም ዘለኹም ብመልክዕ መድረኻት ወይ ፌዝስ ኢልና ዘቕረብናዮ ኣሎ ብዙሕ ብጥልቀት ኣይከይድኒ ኣብኡ ምክንያቱ ሪኢኹሞ ስለ ዘለኹም ከምቲ ዓንቲ ወይ ዝበልኮ እውን ቀዲመ ዝበልኮ እውን ዝተፈላለዩ ውድባት ዝተፈላለዩ ማሕበራት ዝተፈላለዩ ዜጋታት ደቂ ሃገር ንናቶም ኣረኣያ ክህልዎም ይኽእል እዩ ኣብቲ መስርሕ ናይ ለውጢ ማለት እዩ ወይቲ ኣብቲ መርሐ ጎደና ስለዚ ኣብቲ ቀዳማይ ፌዝ ኢልና ንሕና ዘቐመጥናዮ እቲ ናሽናል ሃርሞኒ ስኒት ማለት እዩ ኣብ መንጎ እቲ ህዝብን ሕብረተሰብን ከመይ ጌርካ ትፈጥር ማለት እዩ ምክንያቱ ትዕግርግር ተኣሊ ማለት እዩ ሰላም ከመይ ጌርካ ተውሕስ ኣብታ ናይ መጀመርያ መድረክ ማለት እዩ ድሓር እቲ ነቲ ህዝቢ ንቕሓቱ ቀልጢፉ ዘሰጉመሉ ኩነታት ክትፈጥር ኣለካ ማለት እዩ ምክንያቱ እቲ ህዝቢ እንድሕር ድልው ዘይኮይኑ እቲ ዝግበር ለውጢ ኣብቲ መስርሕ ዕንቅፋታት ከጋጥም ስለ ዝኽእል ቀስ ብቐስ ነቲ ህዝቢ እቲ ትገብሮ ዘለካ መስርሕ ወይ ኣካይዳ ንዝሓሸ ንዝበለፀ ምኳኑ እንታይ ምኳኑ እቲ ውፅኢት እውን ነቲ ህዝቢ እንዳብራኻሉ ክትከይድ ክትክእል ኣለካ ስለዚ ኣብቲ ቀዳማይ እዋን ፖሚታት መስርሕ ወይ ኣካይዳ እንዳገበርካ ክትጅምር ክትክእል ኣለካ ማለት እዩ ስለዚ ኣብቲ እቲ ናይ ውልቀ ምልኪ ወይ እቲ ናይ ዲክቴተርሽፕ ድማ ፍፁም ብፍፁም ክቕበር ክኽእል ኣለዎ ማለት እዩ ክእል ኣለዎ ወይ ክሕግሕግ ኣለዎ ማለት እዩ እሱ እንድሕር ሊኣሊናዮ እቲ ፀገም ተመሊሱ እውን ክምለስ ተኽእሎታት ኣለዎ ማለት እዩ ስለዚ ኦብሊትሬት ክትገብሮ ክኸውን ኣለዎ ዝብል እምነት ኣሎ ማለት እዩ ኣብቲ ናሓና ናይ ኣዳራሽ ዘተ ዝበፃሕናዮ መደምድምታ ማለት እዩ ስለዚ እቲ ዲክቴተርሽፕ ምእላይ ሰላም ምውሓስ ንቕሓት ደቂ ሃገር እውን ምምዕባል እሱ ሕጂ ብማስ ሚድያ ብገለሙ ክኸውን ክእል ብጋዜጣታት ብሰሚናራት ብወርክሾፓት ገለመለ እንዳገበርካ ነቲ ህዝቢ ናይ ምድላው መስርሕ ክግበር ይከኣል እዩ ማለት እዩ እቲ ካልኣይ ፌዝ እቲ ራቲፋይ ክኸውን ዘለዎ ናይ ታሽሙ ናይ ቅዋም ሃገር ማለት እዩ ንዑ ራቲፋይድ ክኸውን ኣለዎ እሱ ሕጂ እቲ ኢንትሪም ኮንስቲቱሽን እቲ ናይ መሰጋገሪ እዋን ቅዋም ማለት እዩ ንዑ ምድላው ድራፍት ምቕራብ ንዑ እውን ምድላው ከድሊ ማለት እዩ ራቲፋይ ምግባር ከድሊ እዩ ምክንያቱ ብዘይ ከምኡ እቲ መንግስቲ እቲ ህዝቢን ብሓንሳብ ብኮንትራት ኣትዩ ተሳኒዩ ዝኸደሉ ኩነታት ክትፈጥር ስለ ዘፀግብ ነታ እዋንቲ ትኸውን ሓንቲ ናይ መሰጋገሪ ቅዋም ክንደፍ ክኽእል ኣለዎ ማለት እዩ ድሓር እቲ መንግስቲ ምትካል እዩ ማለት እዩ እቲ ካልኣይ ፌዝ ንሪኦ ዘለና መንግስቲ ናሽናል ዩኒቲ ነቲ ህዝብን ነቲ ሃገርን ከመሓድር ዝኽእል ሓደ ኩሎም ደቂ ሃገር ተሰማሚዖም ዘቕርብዎ ወይ ዘዳልዎ መንግስቲ ክትከል ክኽእል ኣለዎ ማለት እዩ እቲ ካልእ ድማ እቲ ሌጋል ኢንስቲቱሽንስ ሕጂተን ኣብያተ ፍርዲ እቲ መስርሕ ናይ ሕጋዊ መስርሕ ብምሉኡ ድማ ሱ ሪፎርም ክትገብሮ ኣለካ ማለት እዩ ምክንያቱ ሕጂ በዚ ዘለዎ ናይ
ነፃ ፍርዳዊ መስርሕ ወይ ሊጋል ሲስተም ኣሎ ክትብል ኣይትኽእል ኢኻ ኣብቲ ሃገር ሕጂ ብካልኣይ መድረክ ነዚ ብቅልጡፍ ክሕደስ ክኽእል ኣለዎ ማለት እዩ ክክለስ ክኽእል ኣለዎ ነፃ ዝኾነሉ ደቂ ሃገር ኣብ ትሕቲ ሕጊ ኩሎም ማዕረ ምዃኖም ዝተኣማምንሉ ኩነታት ክትፈጥር የድሊ ማለት እዩ እቲ ካልኣይ ፌዝ ኣብኡ ድማ ውሽጢ እቲ ካልኣይ ፌዝ እቲ ዲሞክራቲክ ኢንስቲቱሽንስ ድማ ምህናፅ ግድን ይኸውን ማለት እዩ ምክንያቱ ዳሕራይ እቲ ዕላማና እንታይ ናይልናዮ ኣብቲ ህዝባውን ዲሞክራሲያውን ስርዓት ምትካል እንድሕር ኮይኑ ናብኡ ከብፅሑካ ዝኽእሉ እቶም ኢንስቲቱሽንስ ክትዳለዎም ክትክእል ኣለካ ወይ እቶም ትካላት ናይ ዲሞክራሲ ዝበሃሉ ክትሓንፀም ክትክእል ኣለካ ማለት እዩ ስለዚ ኣብቲ ፌዝቱ እሳቶም እውን ክምዕብሉ ክኽእሉ ኣለዎም ማለት እዩ ሕጂ ነዚታት እቲ ናይ ሳይ ሕጂ ከም ናይ ራይትስ ኮሚሽን ሂማን ራይትስ ኮሚሽን ክተቐውን ኣለካ ማለት እዩ ፀገማት ንዝረአ ኣድረስ ዝኾንሉ ወይ ዝንገረሉ ወይ ዝግለፀሉ ኩነታት ትፈጥር ማለት እዩ ነፃ ናይ ጋዜጣ ናይ ሬድዮ ናይ ቴሌቭዥናት እውን ኮሚታት እሳተውን ርእቶን ዝህብሉ ህዝቢ እውን ኣብኣተን ቀሪቡ ርእትኡ ዝህበሉ ኩነታት ክትፈጥር ክትክእል ኣለካ ማለት እዩ እቲ ናይ ፕሉራሊዝም ፖለቲካል ፕሉራሊዝም እውን ክተፈቅድ ክትክእል ኣለካ ማለት እዩ ካብኡ ጀሚርካስ ንዑኢታት ምድላዋት ክትገብር ኣለካ ማለት እዩ ብዝሓ ፖለቲካ ማለት እዩ ወይ ናይ ፖለቲካ ራእያ ዝትከለሉ ወይ ዝጅመረሉ ኩነታት ከተማቻችእ ክትክእል ኣለካ ማለት እዩ ኣብቲ ካልኣይ መድረክ ማለት እዩ ብሓቂ ቀፂሉ ዝመፅእ እቲ ናይ ሃገር ቅዋም ዝበሃል እቲ ቅዋሚ ሃገራዊ ቅዋም ኣብ ምትካል ወይ ኣብ ምንዳፍ ኣብ ምፅላቅ እውን ምውሳእ የድሊ ማለት እዩ ስለዚ ኣነ ብከምዚ ገይረ ኣቅሪበ ኣለኹ ሆፕፉሊ እስካትኩምን ኣንቢብኩምዎ ስለ ዘለኹም ብዙሕ ርእቶ ክህልወኩም ከም ዝኽእል ይተኣማመነ ኣብቲ ሕጂ እንገብሮ ዝርርብ ወይ ምይጥ ብዙሓት ካብኡን ኣድርስ ወይ ክትንከፉ ይኽእሉ እዮም ወይ ክምለሱ ይኽእሉ እዮም ብወገነ ግን ፅሙቕ ኣቢለ ብዛዕባ እቲ ኣብ ኤርትራ ክህሉ ዘለዎ ዕላማ ዝሓወሰ ወይ ዕላማ ዘለዎ ለውጢ ከመይ ጌርና ነተኣታቱ ዝብል ብከምዚ ፅሙቕ ገይረ ፀሚረ ኣቅሪበ ኣለኹ ስለዚ ኣነ ኣብዚ ደው ከብል እሞ ሰንጋል መድረክ ንዓኻ ክገድፈልካ يعنينا دكتور فتصم أزيو صبوق زخنا أقرارا بقلل زبالة نخلنا خردنا بزخئل بنك أني نخل حقافي بزخنا جركا قريب كلنا لك مو نابتي زقت المدبنا قلم مأتاونا نشتي مأتو خجبر إذا حجي دكتور فتصم نسا ناي عدالات ذاته ناي إريترا عدالات ذاته وكيلو زقربلنا بخبر كلنا سما معنا له مخانو قدم كرغابي لكم من الواش زغودله زي بزح عدميقو زي تزربلو نجر الله زبل انت خوينو ببصوتنا عدلكم زي قداميتي ممنعتا متان خون سرايتي حجون كم تزخالف غزي دغاغيمنا نبلو زنبرنا بتماله سنه يكونن ናይ ተግባረ ሰነድ ውጥን ናይ ሃገራዊ ናይ ተግባረ ውጥን መደብ ኣይኮንና ንስእል ዘለና ናሽናል ፕሮግራም ኣይኮንና ንስእል ዘለና እንታይ ደኣ እቲ ክልተ ሓሳባዊ መቃኒና ንቐምጥ ዘለና እዚ ኮንሰፕሽዋል ፍሬምወርክ ኣብዚ እንተ ደኣ ተጋጊኻ እቲ ብድሕሪኡ ትውጥኖ እቲ መደብ ሃገራዊ መደብ ኩሉ ጌጋ እዩ ዝኸውን ኣብዚ ኮንሰፕሽዋል ፍሬምወርክ ኣብዚ ክልተ ሓሳባዊ መቃን ክንራዳ እንተ ዘይ ክእልና ኣብቲ ሃገራዊ መደብ ኢልና ንሰርዖ ክንራዳ እውን ብጣዕሚ ክፀግመና እዩ ስለዚ መጀመርታ ፈሊና ንሓዞ እቲ ደቀቕቲ ኣይንእቶ ንትግባረ ዘድሊ ቴክኒካል ዝኾነ ብዙሕ ነጥብታት እዩ ዘሎ እሞ ኣብቲ ስነ ሓሳባዊ መቃን ጥራሕ ኮንሰፕሽዋል ፍሬምወርክ ፎካስ ምግበር ኢልና ዘዳለና እዩ
እዚ ክልሳዕ ሰባዊ መቃን ከዓኒ ኣብ ሃብታም ተመክሮ ዓለምና ዝተመርኮሰ ክኸውን መበገሲና ንሱ ክኸውን ብድሕሪኡ ከዓኒ ምስ ኩነታት ዓድና ግን ከም ዝዛመድ ንምግባር ካስተማይዝ ንምግባር ኢና ፈቲና ከምቲ ዶክተር ፍጹም ዝበለና እዚኦም ዝተፈልጡ ኢንስቲትዩሽን እዮም ልዕሊ 300 ዩኒቨርሲታት እየን ኣብዚ ዝሳተፋ ስለዚ መፅሓፍ ዝፀሓፈ ከለሎ ፔጅ ክንዲዚ ገለ ከይበልና እንታይ ኢና ጌርና ነቲ ሃብታም ተመክሮ ልዕሊ 300 ዩኒቨርሲታት ተሳቲፈን ብዛዕባ እዘን ኣብ ለውጢ ክገብራ ኣለወን ኣብ ገና ኣብ ምምዕባል ዝርከባ ሃገራት እንታይ እዩ ፀገማትን ብኸመይ ከ ነቲ ሽግር ክገጥሞ ይኽእላ ዝብል ዘዳለውዎ መሰረት ጌርና ኢና ኣዳሊና እሞ ነቲ ሃብታም ተመክሮ ናይ ዓለምና ኣብ ፀብፃብ ዘእተወ ንህልው ኩነታት ናይ ዓድናን ንከጋጥመና ዝኽእል ብድሆታት ኣብ ሃገርናን ከዓኒ ተነዋስቦ ፈቲና ዘዳልናዮ ምዃኑ ንእሽተይ ከረድእ ፈቲነ ከረድእ ደስ ይብለኒ ክገልፅ ደስ ይብለኒ ሳልሳይ ኩሉ ሓበራዊ መረዳእታ ንምፍጣር ኩሉ ግዜ ካብ መሓሳሰ ልቦም ካብ ምኻድ እዚ የድሕነና እዩ እዚ መቃን እዚ ከድሕነና ይኽእል እዩ እቶም ረቋሒታት ንኣብነት ኣብዚ ሕጂ ዝበልናዮ እንተዳ ርኢና ንፖለቲካል ትራንስፎርሜሽን 5 ዓበይቲ ረቋሒታት ኣለዉ ይብል ኣሎ ምናልባሽ ንኤሪትራ እዚኦም ኣየድልይዋን እዮም ዝያዳ ትውስኽ ኣለዎ ንብሎ እንተለና ክንርኢ ንኽእል ኢና ንሕና ግን ብወገንና እዚኦም ሙሉኣት እዮም ኢልና ተቐቢልና እዮም ኣለና ንቁጠባዊ ምስግጋር ትራንስፎርሜሽን 7 ረቋሒታት ኣገደስቲ ኢሎም ኢሎም እዘን 300 ዩኒቨርሲታት ኣሚነናሉስ ተቐቢለን ኣለዋ ምትረኣናዮ ንሕና እውን እዚአን እውን ኣብ ሃገርና ተስሕና ይኽእላ እየን ንእሽቱ ካልእ እንተደኣ ኣሎ ኮይኑ ኣብቲ ሃገራዊ ቻርተር ክንገብር ከለና ክማልኣ ዝኽእል እንተዘይኮይኑ ከም መቃን ኣገደስቲየን እዘን ረቋሒታት ኢልና ተቐቢልና ኢና ኣለና ኣብ ምሕደራ መንግስቲ ከዓኒ ኣርባዕተ ረቋሒታት ኣገደስቲ ምዃነን ዶክተር ፍጹምን ገሊፁናዮ ኣብኡ ከኣሎ ስለዚ ነዚአን ኣብ ግምት የእቲና ኢና ብድሕሪኡ ኩልና ኤርትራውያን ዝተፈላለየ ኣናብባ ናይ ታሪክ ዝተፈላለየ ኣናብባ ናይ ኩነትን ስለ ዘለና ናብኡ ክንድሕን መታን ኣብ ስነ ፍልጠትን ክውንነትን መታን ክንብገስ ካብ ባዕላውነት ወፂና ኣብ ጭቡጥ ሓበሬታታት ስለዚ ኣሃዛውን ዓቐናውን መለክዒታት ዘለዎም ዝኸውን ጥራሕ እዩ ንኩልና ክረዳድኣና ዝኽእል ኢልና ስለዝሓሰብና እዚ ዓይነታውን ዓቐናውን መለክዒታት ዘለዎ ንኤርትራ ዝኸውን እውን ገምጊምና እወ ብዙሕ ናብ ክውንነት ዝቐረበ እዩ ኢልና ተረዳዲእና ከም ዘለና ንምዝኻኻል ንኣክል እዩ ስለዚ ኣብዚአን ርእቶታትኩም ናይ ኩሉ ክንደሊና እዘን መለክዕታት እዚኣተን ንክውንነት ናይ ሃገርና ፅቡቅ ጌረን ኣይገልፀን እየን ናብ ሓቂ ገፀን ኣይጥቃዓን እየን ዝብል ርእቶ እንተዲብኩም ከመይ ጌርና ነመሓይሾ ብሓባር ክንርኢና እቶም ረቋሒታት ኣብ ፖለቲካል ትራንስፎርሜሽን ኢኮኖሚክ ትራንስፎርሜሽን ጋቨርናንስ ተባሂሎም ዘለዉ እዚኦም ከዓኒ ክምልኡ ኣለዎም ክጎድሉ ኣለዎም ዝበሃል እንተኣሎ ኮይኑ እውን ክንዝተየሉ ሓቢርና ከነማዕብሎ ይከኣል እዩ ናብኡ ዘተኮረ እንተዝኸውን እቲ ዘተና ሓሻ ይኸውን ስለዚ ግዜ ከይሕዘልኩም ዶክተር ፍጹም ብሽም ናይዛ ኩላ ኮሚቴ ኣባላት ነቲ ሓላፍነት ዝሃብካና ካብ ልዕሊ ትፅቢትና ጌርካ ኣማሊእካ ኣቕሪብካዮ ስለ ዘለካ ብሽም ኩሎም ከመስግነካ ምናልባሽ ዝጎደለ ንእሽተይ ኤንፈሲስ ዝጎደሎ ክምላእ ኣለዎ ትብሉ እንተለይኩም ኣባላትና ዕድል ክበኩም ቅድም እንተ ደኣ ኢድኩም ዘይልዒልኩም ግን ናብቶም እቲ ወረቃቕቲ ርኢኽና ገምጊምኩም መፂኹም ግብረ መልሲ ክትቡና ዝበልናኩም ናብኦም ክሰግር እየ ስለዚ ኣባላትና እንተ ደኣ ኣድሊኩም ኢድኩም ኣልዕሉ ዶክተር ሳራ ሓግዝኒ ኢዶም ዘለዓሉ እንተልዮም እንተዘይልዒልኩም ግን ቀጥታ ክንሓልፍ ኢና የቐኒልና ዮሃንስ ኤክሰለንት ፕሬዘንቴሽን ትብላ እንታ ፅቡቅ ዘለዓለ ካብ ኣባላትና ስለዘየለ ድሓር እውን ድሕሪ ከም ኩሎም ኣባላት ርእቶኦም ከቕርቡ ስለ ዝፍቀደሎም
እቶም ኣጋይሽና በሉ መጀመርታ ወረቐትና ርኢኹም ተዳሪኹም ዘቲኹምሉ ዝመፃኹም ስለ ዝኾንኩም ንሳትኩም ዕድል ትህብ ኢድና ነልዕል እሞ መታን ቀደም ተኸተል ጌርና ክንህብ ብዝተኸኣለ መጠን ከክልተይ ገለ እንዳገበርና ክንከይዲና መታን ከነሕፅሮ ንክልቲኡ ርእቶታት ብሓር ዶክተር ፍፁም ርእይትኡ ክህብ እዩ ኣባላትና ዝውሰኽ እንተድዮም ከዓ ክውስኽ እዮም ዶክተር ሳራ ኢዱ ዘልዓለ ኣሎ ኣይረኣየናን ኣለና ዓይለ ኖ ኢዱ ዘለዓለ ሰብ የለን ክሳብ ሕጂ እሞ ከም ናይ ብቐዳማይ ክንጅምር زعبي مسحنا زلو بروفيسور كيداني مجمرتا كمي رخيب كايو انتاي لقيتر لكا كمين تزخوني حايش تبل اندابلنا حدا وحدا نتوم زقدمنا يوم كرير ناز خقوم ناز حتتنا ينبب حدا حتت بعد مسلا زقب نسو بقوخ جمر بروفيسور كيداني هو حراي يغني اللي أقراربا صبو زطرح زي كنا كلنتني زتخافل كون تقبروا زلخم صعري غزيخم ابركتكم تعاتم زمسغان سراحكم تسرح زلخم سلازي مسغانا كقرب يدلي ابزا قراربا نايلومي قرب ريتو زلن انتايو تي اوبجكتيفز ابسلستا ينيرو ናይ ጋቨርናንስ ናይ ኢኮኖሚ ናይ ፖለቲካል ገለ እዩ ነይሩ ኣብቲ ኦብጀክቲቭስ ምስ ሓለፍና ግን መብዛሕትኡ ናይ ጋቨርናንስ እዩ ነይሩ ኣብ ጋቨርናንስ ክንብል ከለና ከዓ ናይ ዴሞክራሲያዊ ስርዓት ምትካል ዘዘንበለ እዩ ነይሩ እዚ ኢንደክስስ ገለመለ ንጥቀመሉ ዘለና ጽቡቕ እንዲሁ ጽቡቕ መብርሂ ሓበሬታ እዩ ዝህብ ግን ብናተይ ርእይቶ እዚ ናይ ከም በዓል ኤርትራ ዝመሰለ ሃገራት ኣብ ትራንዚሽን ዘለዋ ሃገራት ሲ ጽቡቕ ጌሮም ክስታይ ዝገብርዎ ኢለ ኣይርአን እየን ምክንያቱስ ብዙሕ ነገር ዝጎድሎ ኣሎ ሕጂ ንኣብነት ዴሞክራሲ ኣብ በዓል ኣፍሪካ ዓድታት ክትርኢ ከለካ